ኣብ ልዕሊ ህዝቢ ትግራይ ዝተፈፀሙን ዝፍፀሙን ዘለዉ ጥሕሰታት ዓለምለኻዊ ሕግታት ሰብኣዊ መሰላትን ሰብኣውነትን ሃገራውን ዓለምለኻውን ዘይመንግስታዊ ኣካላት ዝግብኦም ስራሕ ብዘይምስርሖም ከም ዝኾነ ሕብረት ማሕበራት ሲቪል ማሕበረሰብ ትግራይ ማሕበር ምሁራን ዩኒቨርስታት ማእኸል ሰብኣዊ መሰላትን መራሕቲ ሃይማኖትን ትግራይ ገሊፆም። ሰብኣውን ሕገ መንግስታውን መሰል ደቂ ሰባት ክሕሎን ከይጠሓስን ጠጠብ ዝብሉ ኣካላት ብቐዳምነት መንግስቲ ህዝቢ ይኸውን። ይኹን ዳኣ እምበር ኣብ ትግራይ ዝፍፀም ዘሎ ጆኖሳይድ መንግስቲ ዝሃገር ባዕሉ ኣካል ጥሕሰት ኮይኑ ካልኦት ሓይልታት ብምዕዳም ኣንጻር ህዝቢ ትግራይ ተሰልፉ እዩ ዝበሉ ምሁራት ትግራይ። እዚ ከምዚ ኢሉ እናሃለወ ዓለምለኻዊ መንግስታት እውን ኣብ ምሕብሓብ እቲ ፋሽታዊ ጉጅለ ብምዃን ፅንተት ህዝቢ ትግራይ ኣብ ምቅልጣፍ ተሰሊፈን እየን ክብሉ ገሊፆም። መንግስቲ እየ ብዝብል ሓይልን ዕዱማቱን ጆኖሳይድ ዝፍፀመ ዘሎ ህዝቢ ትግራይ ዓለምለኻዊ ሃገራውን ክልላውን ዘይመንግስታዊ ኣካላት ብዋናነት ክሰርሑ ከም ዝግባእ እቶም ምሁራት ኣብ ዝነበሮም ዋዕላ ግልጽ ገይሮም። ዘይመንግስታዊ ትካላት ኣብ ሕግታት ሰብኣዊ መሰላትን ሰብኣውነትን ጥቕዓት ደቂ ኣንስትዮን ዝሰርሕዎም ስራሕታት ሕጋውን ፖለቲካውን ኣምራቶምን ውፅኢቶምን ብዝምልከት ብምሁራት ትግራይ ኣብ ዝተኻየደ ዋዕላ ኣብ ልዕሊ ህዝቢ ትግራይ ዝፍፀም ዘሎ ጆኖሳይድ ጠጠው ክብልን ሰብኣዊ ሓገዝ ሕጊ ብዝፈቐዶ ናብ ትግራይ ከኣቱ ኣብ ምግባር ዘይሰርሑ ዕማም ከም ዘለዎ ተገምጊሙ።